ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና ብፍላይ ድማ መደባት ዜና ምስኹም ፅናሕ ኣዳላዊ ነቕራ ምሻይ ገብረሃንሴ ዕድምተይ ከም ትሪእዋ ዘለኹም ጋዜጠኛ ሓረጉ ቀለታ እያ። ነቶም ብራድዮ ትሰምዕዋ ከዓኒ ብድምፃ ክተለለይዋ ኢኹም ኢለ ኣኣምን። ጋዜጠኛ ሓረጉ ቀለታ ምሳይ ኣሎ መዓንቲ ንገብሮ ዕላል ብምክንያት መስዋእቲ ሚኒስተር ፋይናንስ ነበር ከምኡውን ደራሲ ክልተ መፅሓፍቲ ብርሃነ ብርሀ እዩ። ንሱ ኣመበል 79 ዓመቱ ብ2024 ብሞት ከም ዝተፈለየ ይፍለጥ። ካብ 17 መስከረም ኣትሒዙ 17 መስከረም 2018 ድማ ኣብ ቤት ማእሰርቲ ከም ዝፀንሐን ናይ ሂወቱ ምሕላፍ እውን ኣብ ቤት ማእሰርቲ ከም ዝኾነን ካብ ውሽጢ ኤርትራ ዝወፀ ሓበሬታ ተነጊሩሎ ወይ ፈሊጥና ኣለና። ብዙሕ ሰብ እውን ፈሊጡ ሓዘኑ ክገልፅ ቀኒ ኣሎ። ብ22 ነሓሰ ኣብ ኣስመራ ኣብ መቃብር ሓርበኛታት ተቐቢሩሎ። ሎሚ ንስድራ ቤት ፅንዓት ይሃብ መንግስቲ ሰማይ ዋርሶ ክንብል ይግባእ እዩ። ሎሚ ንገብሮ ዕላል እምበር ብዛዕባኡ ብቐረባ ኣብ ትሕቲኡ ወይ ከዓ ምስሉ ኮይና ትሰርሕ ዝነበረት ብፅፍሒ ዘይኮነስ ከም ብኣባል ደረጃ ባዕላት ተመክሮኣ ድሕረ ባይታ ናይቲ ስራሓን ዝኽራን ንዕኡን ክተካፍለና እያ ጋዜጠኛ ሓረጉ ቀለታ። መጀመርታ ዕድመ ክብርኪ ስለ ዝመፅእኺ ዕድመ እውን ዘድልየኪ ይኮነን ግን ኣመስግነኪ ስለ ግዜኺ ነበር ይቐኒለይ ሽሻይ ካብታ ዘዝደቀስኩዋ እናበራበርካ ምስ ሰብ ትሕውሰኒ ዘለካ ክብረት ይሃብካ። ፅቡቅ ብዙሓት ሰባት ኣበይ ጠፊኣ ይብሉ እዮም ኣብ መጨረሻ ክትምልስሎም ክትኽእል ፅቡቅ ነይሩ መገላገልክና ብዙሕ ተመፀኒ እንድዩ መወዳእታ እዋ ብምክንያት መስዋእቲ ሚኒስተር ፋይናንስ ነበር ኣቶ ብርሃነ ብርሀ ዕላል ክንገብር ኢና። እስኪ እሱ ክልተ መፅሓፍቲ ኣብ ውሽጢ ኤርትራ ኮይኑ ሃገሬ ኤርትራ ዝብላ ዕሙቕ ዝበለ ትርር ዝበለ ነቕፌታ እውን ሓሳባ እውን ፅሑፍ ዘለዎ ትሕዝቶ ዘለዎ መፅሓፍ ፅሒፉ ነይሩ። ብዘይክኡ ትርር ዝበለ ዳርጋ ንመጀመርታ ግዜ ክትብሎ ትኽእል ኣብ ውሽጢ ኤርትራ ኮይኑ ነቲ መራሒ ናይቲ ሃገር ዲክታተር ዝበለን ብህፁፅ ከም ሚኒስትራት እከብ ከም ዘለዎም ዝጠርዐን ንህዝቢ ኤርትራ እውን እቲ ክልወጥ ዝግብኦ ነገር ወይ ክልወጠሉ ዝግብኦ ግዜ ሕጂ ምዃኑ ህዝቢ ኤርትራ ከዓ ነዚ ነገር ንኸሳልጥ ሓላፍነቱ ምዃኑ ኣዘኻኺሩ ነይሩ ብድፍረት። ብዛዕባ እዚ ርእቶ ክፅበአ ብዛዕባ ውሽጢ ኤርትራ ኮይኑ ዝፀሓፎ መፅሓፍ ከምኡ እውን ቅርበትኪ ፍልጠትኪ ንዕኡ እውን ክፅበአ ማለት እዩ። ጀምረ ትኽእል ኢኺ። ደጊመ ይቐኒለይ ሽሻይ መጀመርያ መስዋእቲ ክቡር ሓውና ጅግና ብርሃነ ብርሀ ዝተሰማዓኒ ሓዘን ገልፅ ደሊ ንኩሉ ቤተሰብ ብፍላይ ከዓ ንደቁን ቤተሰቡን ክብርቲ በዓልቲ ቤቱ ልማዝሕ ንሳ እውን ግዳይ ማእሰርቲ ኮይና ነይራ ሓደ እዋን ፅናዕቲ ሓብኪ ኣልማዝ ሓፍተይ ኣልማዝ ካብተን ሕውሳት ተዋዛይቲ ሙቕልላት ብጣዕሚ ምስ ኩሉ ሰብ ዘረዳድእ ዘራኽብ ቋንቋ ዝነበራ ብጣዕሚ ኣክቲቭ ዝኾነት ሰብ እያ። ኣብ ከምዚ እዋን ከመይ ክትህሉ ክእል ብጣዕሚ ትፍልል ክግምቶ ክእል እየ። ደጊመ ፅንዓት ሃብኪ ኣልማዝ ንኩሎም ደቁም ቤተሰቡን ምፅናዕ ሃብኩም ግን ኣብዚኣ ንቤተሰብ ቁስራት ከለዊ ፅንዓት ሃብኩም ክበሃሉ ዘለዉ ዝብርእቶይ ዘለኒ ሕጂስ ናይቲ ስቃዮም ኣብ ሓደ ምዕራፍ እዮም ተሰጋጊሮም ዘሎ ባህኦም ጭንቆቶም ስቃዮም ሓደ ምዕራፍ ተሰጋጊሩ ምናልባሽ ናይ ቅብፀት ግዜ እዩ። ስለዚ ቤተሰብ ቁስራት ከም ብርሃነ ብርሀን እቶም ኩሎም ኣሽሓት ኣብ ቤት ማእሰርቲ ዘለዉ ኤርትራውያን ዝመረረ እዋን ዝበለፀ ምፅንናዕ ዝድልዮም ግዜ እቲ ተኣሲሮምን ተሰዊሮምን ከለዉ እዩ እሞ ኣብኡ ድሃይ ንኸይነጉድለሎም ካብ ነፍሲ ጀሚርካ ክላቦ ደሊ። ብርሃነ ብርሀ ነዊሕ ፍልጠት ኣለና ይብልኒ ኣብ ሓደ መጀመርያ በየ ዝፈልጦ ብርሃነ ብርሀ ዜና ከሎ እዩ። ብርሃነ ብርሀ 79 ይብል ክዕቲ እዋን ዝኩረ 1979 ንሕና ህንፃ ነርና እሱ ከዓ ኣባል ዜና ነይሩ። መሰረቱ ናይ ብርሃነ ብርሀ ናይ ትምህርቲ ድሕረ ባይታ ኢንጂነሪን ኣለዎ ፕላስ ናይ ሕርሻ ትምህርቲ ኣለዎ ክልቲኡ ናይ ማስትሬት ዲግሪ ኣለዎ ዘለና ሓበሬታ። ስለዚ እቲ ምዝላቕ ምስ ኮነ ካብ ሕርሻ ዝበሃል ስለ ዘይነበረ ብሳሕል ምዝላቕ ምስ ኮነ ካብ ከበሳታት ንሳሕል ምጉራብ ምስ ኮነ እቶም ኣብ ሕርሻ ኣብ ንግዲ ኣብ ገለ ዝነበሩ ናብተን ዝተረፈ ሃድታት እዮም ተደሪቦም
ብርሃነ ብርሃ በዚ ምክንያት ኣብ ዜና ተደሪቡ ከሎ ይፈልጦ ግን ምስቶም ናይ ህንፃ ዝነበሩ ክኢላታት ቅርበት ስለ ዝነበሮ ናብኡ ክመፅእ ከሎ ከም ተጋደልቲ ብሓንቲ ሩባ ካ ነርና እግሪ ጥሩቅሩቅ ዝብሎ ቦታ ኣብ ሳሕል ሓንቲ ሩባ ነርና ሻዕያን መጀመርያ ግዜ ርኢዮ ብቀረባ ሰላም ክብሎ ዝከኣልኩ ማለት እዩ ምስ በዓል የማነ ገብረኣብ ገለ ነይሮም ኣብ እንዳ ዜና ድሕራይ እንዳ ዜና እንዳ በታ ናይ ኢንጂነሪንግ ምክንያት ናብ ህንፃ መፅዩ ኣብ ሓደ ኣካሉ ኮይና ማለት እዩ ስቲል ትርሕ ኣሎ ማለት ንሱ ናይቶም ክኢላታት ናይ ትምህርትን መፅናዕትን ሓላፊ እዩ ኮይኑ ልክዕ ከምኡ ዓይነት ኢንጂነራት ክንደይ ዓበይቲ ዲናት ገለ ዝነበሩ ኣብ ኣዲስ ኣበባ ዩኒቨርሲቲ ክንደይ ክእለ ዝነበሮም ሰባት ገለ እዮም ተኣኪቦም ትምህርትን መፅናዕትን ይበሃሉ ንሙሉእ ነቲ ናይ ኣሃዱ ህንፃ ኩሉ ፕላን ዓበይቲ ነገራት ዝሰርሑ ማለት እዩ ናይ ህንፃ ዝምልከት ነዚ ናቶም መራሒ ከሎ እየ ብቀረባ ዝፈልጦ ሓንቲ ኣጋጣሚ ክዝክር ደሊ ብዙሕ ብዛዕባኡ ዝበሃል ካብቲ ብዙሕ ሰብ ዝፈልጦ የብለይን እቶም ዞም ዝበልኩ እኩባት ምሁራት ናይ ህንፃ ኣብቲ ሂምቦል ዝበሃል ቦታ ናይ ሳሕል ዝኾነ መእከቢ መዘናግዒ ስለ ዘይነበሮ ሓደ ኣዳራሽ ክሰርሑ ወሲኖም ነቲ ኣዳራሽ ምጀመርዎ ግን ሳቶም ካልእ ናይ ኦፊስ ስራሕ ይስርሖም ኣብ ግዚኡ ክውድእዎ ይከኣሉ ኣብ ዝረኸብሉ ግዜ ጥራይ ወይ ኩሉ ሰዓታት ጥራይ እዮም ዝሰርሕሉ ነይሩ ነዊሕ እዋን ተጓቲቱ ሽዑ ንሕና ናይ ፅርግያ መሳርዒና ካብ በገለ በረኻታት ባርካ ወይ ሳሕል መፂና ሽዑ ከምዝላ ሓንቲ ሎንጂ ኢላ ተጀመረት እሞ መወዳእታ ዝተሳእና እዞም ትምህርትን መፅናዕትን ዝጀመርዋ ንበሃል እታ ገዛ እንዳሞዮት ዝብል ሳጓ ነይርዋ ኣዳራሽ ማለት እዩ ገዛ ይኮነት እንዳሞዮት ማለት እቶም ናይ ቀደም ኢንጂነርታት ጀሜርታታት ትፈልጡ ወያም ክልተ ኢጣልያውያን ኣብ ኣስመራ ሃብታማት ስድሮኦም ዝገደፍሎም ገዛ ምስራሕ ሲ ካብ ኩቱር ብቂ ከምቲ ዝነበሩኒ ወልሓን ሰራሕተኛ ከይቆፀሩስ ንመዓልቲ 2-3 ጡብ ጥራይ ባዕሎም ሰሪሖም ውዕሉ እዞም ደቂ ሜዮት ዝበሃሉ ከይወድእዋስ ጥልያን ካብ ኤርትራ ወፅዩ ደርጊ ወዲእዋ ታፈላሱ ሕጂ ኣብዚ ከባቢ ሆስፒታል ሕክምና ዓይኒ ዘላ ገዛ እያ ገዛ ወይ ፈላሱ ሕጂ እዚኣ እንዳሞዮት እንታይ እያ ተበለ እንዳሞዮት ደኣ ከምዚ ኢሎም ኢጣልያውያን ኣብ ኣስመራ ዘለው ከምዚ ኢሎም ዘይወድእዋ ገዛ ዓመታት ዝገበረት ከም እያ ይብሉና ሕጂ ንሕና ስርሕዋ ንበሃል ከም ንሕና ኩሉና ምስራሕ ይስራሕና ካልእ ናይ ጉልበት ስራሕ ይስራሕና ኣብ ዝሓፀረ ግዜ ወዲእና እያ ሕጂ ኣነ እዛ እንዳሞዮት ኣብቲ መመረቕታኣ ክገጥመላ ደልየ ወይ ክፅሕፈላ ደልየ ብትሽዖ ናይ ንእስነት ኤነርጂ ገጢመላ ማለት እዩ እንታይ ትግጥም እንተልካና ይዝክሮኒ ግን ኣውሎ ገይረላ ግጥሚ ገይረላ ነዛ እንዳሞዮት ወዲእና ኢና ንሕና ብሓፂር ግዜ ታንዖም ክንደይ ዋንዶ ወሰደትሎ ሕጂ ግጥሚ ምስ ገበርኩላ ኣውሎ ነይሩ መስለኒ ሩቦቂሰዮም ከውነ ኣብቲ ታሽሙንዖም ዘይምስርሖም ነታ ልወንጂ ብዋኖም ደይምውድኦም ኣብታ ትመፅእ ዘሰይም ዓዲሞም ምና ብርሃነ ብርሃ የምሽ ሓላፊ ናይ ተኣሃዱ ዲቕ ዝበለ ፅሑፍ ሒዙ መፅኡ ፃርናታናተይ ማለሲ በቃ ዝገበርናያ ፅቡቅ እንተኾነ ብተኣርቲ መገዲ ከመይ ገይሮም ከም ዝሓዝዎ ነቲ ስራሕ ከመይ ከም ደሳለጡ ገለ ሕጂ በቲ ናይ ሽዑ በቃ ኩሉ ሰብ ሲሕዑ ኩሉ ሰብ ሰንቢዱ ምሻሎ ፅሑፍ ሒዙ ከዓ ብሓላፊ ኢንጂነር ገለ ኣብቲ ናህና ደረጃ ወሪዱ ክመላለስ ወላ ሓደ ሰብ ኣይፅበየኒ በቃ እሱ ግን ግጥሚ ሒዙ መፅኡ ፅሑፍ ሒዙ መፅኡ ገለ ነታ ናተይ ዝምልስ ገለ ገይሩ ካብዚኣ ቁርብ ታሽሙ ኮይና ማለት እዩ ሕጂ እንታይ ደርየን መሲልካ ሕጂ ክሪኦ ከለኩ ብርሃነ ሸለል ዝበሃል ነገር ኣይፈልጥ ካልኦት መሳትኡ ተዝኾኑ ማለት ስኢላ እዚኣ ቆልዓ ገለ ኢሎም ሸለል ዝበሉኒ ወይ ስሚዒታዊት ወይ ዝኾነ ናብቲ ናተይ ደረጃስ ብጣዕሚ ርሑቕ እዩ ብርሃነ ብዕድመ ብትምህርቲ ብኩሉ ነገር በቃ ከምዚ ጋግ ነዊሕ እዩ ግን ክብላ ዝደሊ ኣብ ትሕቲ ዝኾነ ይኹን እዋን ከይበላስቕ ከምዘይብል ካብተን ሓንቲ ካራክተር ናቱ እያ ሕጂ ክሪኣ ከለኹ እዛ ንዓይኒ ንዑን ዘረኸበትና ድሕሪኡ ንረኸብ ነርና ቀልጢፉ ሽዑ ካብ ህንፃ ወፂኡ ናብ ቁጠባዊ ጉዳያት ይኸይዱ ርክብ ናብ ርሑቕ እዩ ሕጂ ኣነ ኣብዛ ናይ ሎም መዓልቲ ንገብረ ሓፃር ርክብ ብርሃነ እንታይ ዓይነት ነይሩ ኣብ ትብል ብርሃነ ንእምነቱ ዝኾነ ዋጋ ዝኸፍል ሰብ ቁኑዕ ጉጉ ኣይኮነን ትሕቶ ነታ ዝኣመነላ እዚ ናይ ጉጅለ ዝበሃል ኣተሓሳስባ ብፍፁም ዘይምልከቶ እዩ ጉጅለ ይሓስብኒ እዩ በይኑ ጠጠው ክብል ኣነ ብትሕቲ ዝኾነ ይኹን ኩነታት ኣብቲ ሚድያ እውን ኣብ ገድሊ እውን ንሱ ነይሩ መለለዩ ከምዚ ብዙሓት ምሁራት
أب قدلي زلليلو كاركتر نيرو كلهم ترخبا سق مبال وي هدئ مبال وي نمس زلو معبل نايزم فتم بقنا عشم زتعبل لسمعيتات كم زتردوا وي كم تقبلوا مسيل كان ناي مخات بحر نيرو يا بوزحات ترخبو أبرهانهم يكون ولا مستمهرات ديك السامع أخيلي ولا مستم كم زخماي كمان ديك السامع أخيلي نسو تازا أمنا اللاي برهانا خمسة كومول كسر تعم خيلاي تعم أدمعي يسرحو أبتزبالكو هاجن ناي ولكو إمنات ناي ولكو تحساسبا ناي بوجلة تحساسبا وي ناي إكوبات تحساسبا بزح زي صلوا وي انت تسألي وون كودهو زو صعر عين السبيني كابز تبلي زل خي تبجسنا نبتي بأوديو ملكا خبير تراز فنو ملختي نهركينا سخم سمع خيو تتفلتيو سب كوين بس أني حكي تدرخيت تاي كوينو of course تدرخيت فلوت انتاي كخون كم زخل بنات كأنا بتسمع دليل تفلتيو سب دخوين أني حكي كابت ملختو كابت زربو كابت قالاتو تسمعتاتو كمي رخيبتيو أنا تلفولت أبرهان يكون أنا خصوم عخر لهم طعمي سنبيدي لازيبو مجمريا بتعمل لازيبو تعدمي تمرتي تقلي قال خو خيلي تي نايت عنا صقما قاتمو عاد إليان نيرو كم بزح نجار زبحلالو بزعبو بزح كوميدي تسريحي يو سلام كبد خيري لون سدد واسمع التغير مسي قال بزح نجار تبعت بدس لزنبره نبرهانا بزح تباهيلو لي بزح أبتي إرترا مالتي زملكوت يخفلت أقول خصنا دلو لو فولي كاركتوري أبتال جبرات أوعيت جن مستقدميو أب كابينة منسترات إلو نبهالو نبرنا نسعوز نبرنا ولا حنتي كونا دعم لزيبو زعمت تحيتو قال زي كوننا تاو حتوقع أقرب على سيني سياسة يكون سنو زكون مراحين عاب تلفزيون دي بيت نقبراي تبلونها ترفكم سياسة عينت بعلو نزعدو مغازيت إنيا صويع دواردن دقايا أنسبنسي زخونا ولا زخونا مراحون أنا نسخن عاب تلفزيون دي بيت كنقبر دبل حتو نبعلو أنا أسم بيدني وايخم إلو حاتي تبرهانا نايب حكت أنا زفولت أبرهانا دي إلي إنمي بتكابينا من السرات بزعبا باجيت بزعبا قلب زغرو وزنبرا كتعب أتويتاتني هاجر تفليتو تهاجرني بحقني هاجر ملك إذا باجيت كتم حدر زجبور ألسي بمودة مودة بدمس دمول أس ولا حنت وجازل له يكنا كلا لا بند نقرأك شيء ندازينا خلنا على عبد مجمريات مصلو بزح لو تخبر دلنيو أبن دازينا غيرو يون مال سبوع حدو ندازينا نمر نبرنا بربع قرشي نقاش بارك هايتك حنت راسي نوم تبلع تصلني خنيرك خبا عرات كفيل كاغلي دحمن تأمن يرنا وكل مالتي قاش بارك ما أبنتي زغربو زلهم بر ولا ندو كيد ولا سمهار كيد علي حجين تايجيرو وأبنو خدنا يو جنزب فتح لزيك قالت منقص بجنزب وصايتات يزحمو بس نقول له توسف ني قبل دب هالحق له مثلا تحقي بيد غيت بصراحة نياتات منقصي على قنا منوص وكف علي مال زقبري منوص وكف نتلفزيون تجميرو نحنا قرب قادس سنة تسقى نيرنا نقرب هو أبزخنا يا كرنت غيت كاس هوتيل كيت كات حد ولا لازانيا قرصي لنا سلسة جزيرة مقبخة قبلك ولا دلاي كم زولك ولا لازانيا قرص تبهيلنا من دفرقمو سويلة هوتيلي خمان سويلح ما هوتيل يكون نبقى كل أنت كتمات السب هوتيل تغيروا لنا ندازينا نبغى من مخادنا جن مو مستر فاينانس نمبر أبتين ندازينا زأت له مخنياتن جزين انتهي خون خيل كنت ذاك الكلس أنيهم نو ناي زين عن طيب الخوكو أميداي أنا مسبعان شعتن كوي مزلاو كوي مسبعان شو منتن دي مزلاو تغيروا إيرترا كبساتات مزلاو عمالة تجينا زونا يشتغل عنتاي مالتيو سورا إيرترا زواجن بار ولا تقال لحرنة إيرترا أولموس وحدات كتماتات عدقية حسمرات راي تليفون أمنا سنت إيرترا أربع بهالنيرو درقي بحاجة سبيت حبرت ولا ليبيا ولا كيبا حبي حاجة زرقيقو نسورا إيرترا دفيو نسحل دملسنا قزيه سبعان شو منتن يزي ورح حملة بلكع سو عن شو منتن نتدفعنا سو عن شعتن تدأب صح المزيو سو عن شعتني أنا شو أبزين أنا سلازت نزينات مدولو هناكم زول بخايف بزحات هم معدن زنورو جلز نورو نبانا مزيو نابنا حرشة زنورو نبانا مزيو حرشان يرون زينات مدي بسو زينة بزحوه
دحراي جن هنص أي لك عبوت إلهم كون كلهم هنص مليسهم وبخميتا حتى متى وقت نصر دليا على أب زينا أنتي جيرو خندي أنتي جيرو أنا بزينا أنا بركنا تجزيتي كمزول بخاي خاطر ناي سبعة شعبتن عم بتمرت جزية يونيرو so probably سبعة شو منتن ناو سبعة شعبتن مجمرتها بيلو مسيخون إن دازينا نابانا نابن تابلك كم عس مسيخون ما نايز كورنيا جن إذا أنا نسون بصحف تمالالس نالو جزية جن probably ثمانية حدا تردين ثمانية جينا تاني على عبد أبزين سلز مسخلية تا زينا لاجيب كاين مش أول نو زينا أدم يسونيرو سبعة شعبتن ينيرو نحنا على عبدو زغبر لنا دلو خاني لساعات دي ساعات لك عيرك شكراني سوري زهر قرسي عنده برهانة برها شعو أباتا خود دالك قطوة بيلو نزي نقرزي لازينا تغير لنا زنبر حالفا مستي حقنا يمنقس سلزقاراجو قطوة بيلو كالكيلنا كعب علن برهانة بزحت ملالي سوم بحالا بكابينة منسترات مسكول عايزاربني قليلو برهانة بحال جن زي أبنشم تخارخيرو تطابيلو برهانة برهانة شعو تصليني نايل حرقنا دو وحرقنا بعين باجتنا يمنقس خر أخلو جن فولي حقنا ندازينا خوات صاي كلمي تدليهم كالفتح جورو مبالو جن معرخن دينتي امنوتو وينتي تكالاو سرار حاوي نتحقاو سرار حاوي موياو سنا مقوارو كم ذكر آخر كتردات ترديني نبتي بمسكرم نبتأ بيرترا خلق مساروز فنو ناي فيديو ناي أوديو دمتي ملختي تي ناتكي بيتكم خمسين برنا نجيل كمي جن اتملختي ولا قا تكبراوي ديو أيقونن مون سياس إلنا الكريتو تهاب كني جن أوش تيرترا خوين مبالغة نبعل فلوين نتي بقولون دي أوش تيرترا خوينو ديكتاتر مبالغة نبعلو فلوين تايكون نبي تبعد زحت تايكونن دي تمرسي كابتي سمع زلو ولا خبز ولا تسبي إرترا كوت أو يعوي كاب مرحا خونه خبتي مرح زلو حزب خونه زرعني مرسي لن جن كم سبب أوش تيرترا خوينو اتكاركتروس كم زقط صالون اتكاركترو خمزلون دو اير ان كومودو غير كتر ايو اي كالك من الصغير هو السوق لك على شيء انا زبل له كم تثبيت كده نيرو تلكاني كم تثبيت هاي كنا برهانه العليا انا صبيت انا زفلت برهانه كم زول خاص بتعمل لزيبو تحيتو قال خويني تسمعني حجي او زرزر كاتي دلنا بمصحف وعلى بزح حتى لنا انا مس جزياس مستم كتصحف كله مسؤوز نبرو أو كما يكون تأمر كوين صحيفه قال خفلت أصدر لنا قرارو حجت تبعت نايبر هنجن أنا يخبطهم زي قرمني تردي كان دلها نبر هنس للفلتوس أي قرمن تقري ما قال أي بلكاني أي قرمن برهانس خمي نأمناتو زمو السبيل بتعمل وادا درتي ولون تزقورو مو خمزي حب تاريخ سيتا من قصاصات ناجي 15 رينا بوليتيكا من قصاص ناي جل فشلا بوليتيكا وحطو ينيرو سلامة وحطو ينيرو ونص أو حطو ناي بعل ود علي ناي جل ينيرا فشلا بقول كخ أبرهاني سلازت سلسلة أب نخيت الزارب نخيت قاوم تي أب إرترا تجيرو دلو لوجا دبت أساس بتخيب جن برهانس ولا أب ميديا وسيدا عاول تزاري بومبر إنه بخموز مس أسبي كم عين السبي كم كاركتر بيدي قرمني دي دنس أوني قلت أنا عن نسخنا بتلفزيون نزار ببالو قل تخوين ده أبرهان ده أنا إيش جيني بحق كوميلو ولا زي يكون النتاو نجر إلى حسيبه أتمتحفون كم خوين ده أبرهان خمزيلو دولا نجرالو سون نزراب زدلي وي ريسيرش زدلي تايني رتخونات بلوكا قلت أدلي سلازي ناي برهانة موادادرتي يقولون نتا أب إفراز الله سرعات كأغلاز دلي كاركتر سيرواي كم زي سفر نخرة سفر قليلنا نزاربهم برهانة ما يجيرو نتا زي مزراب عاول كزي مزراب مقابل درجانا تصفحي سيروا نزاربو لنا إلو تزارب زي تن كلن دير معتي تقاومتا نتا نغسلتها يبرهانة لازي بقى سنسلت عمل حس دي كيرواد له إساس كي تزارب كي تنقاساس نتزور له مالتي تأثير دلو تأثير يتدي تأثره نزام وحزي يصيروا برهان
ናይ ብርሃነ ቀሊል ኣይኮነን ርእሰ ሳንሶር ትበሃል ማለት እያ ግን እናሰመሮ ይክመፅኦ ፀኒሑ ብርሃነ ብዙሕ ሓድሽ ነገር ኣይኮነን ብርሃነ ተረዲእኪ ተዓዊሉ ኣብ ሜድያ ምፅውዑ ጥራይ ፍሉይነታ የድለለኹ كسبب كز دلو حتى إذا مصحف of course عامة توصيدلو لو نخصحفه من شباب حنت ورح بتورح يزود كوينا يسمع عنن جزيد وصل كوين يسمع عني of course كوين مصحف السنة نخصحفه جزيد وصيدلو لا إلا نجمد وإلى جمت أنا إتي فيديو خامد دلو يدلي أفكار جن إتي ملختس دحر خندي عامتات يزولو زولو تشحن هم شن شو ممكن نكسب تشحن عسر شو ممكن تنسي أي بولد حجي نتاك خون خيل كينوتي وش تخون زولوز نبرة سخون أمين كله تقلت يزلخي أبقى عقل كنت شحن شعاتنا عسرتنا بقى حماق زيني ربي ترى كمية دحريهم حماق زيني روسا كنت شحن عسر شو ممكن انت خوي إنه ده أبتي حسوم جزي نايتي حزب نايتي من نوابرون زي بولو إلنا انت حاتي تناوي إلون دحر حاتي تسب قرني روسي انت هريتو سخط هيبي قمتي أنا خيل شحوي كقمت خيل كله أنا إساس كعرس إلي زبل كم تبزح الزبلوه هاب كتفرو سوق تعري حايش زبلو كم تسفاني روح كون خيلي برهاني كم إلا قمت أنا ولا ندي بيت نختع كعدمو خلو دحريش تخاتي عون دحشة لو تخمت خيلي لو حاسبني روح كون خيل أي سنكغن نيرو مالتي عادتنا يتعنو خناتاتنا قمت كونو تولنا طعمي حدا كبيل حمامي نيربو برهاني موتي قال زبهزنا برسبيو تسيو زي حدا فاكتور كون خيل كال أي تهاجر لو تخمت خيلي زبل تصفاني روح كون خيلي ناتي قمت إيش أذكر لو أنت تقبرون بزح متحل على خيلة يحسبني برهانة خا تحت زخوني إخوان ناي إيش سقات كوينا يفلتني وين يتبي إثراز ولا سرعات مخنياتو أبي إثراز ولا سرعات نعوز أصبعه بأكب زحسب ويسمات كود بزخيلي برهانة خو معينة بهريبو برهانة بيني يسرح بيني معي سلازي بينو سلازخونه ولا حنت كم سألو زخيل الصعبين كم زي لس فلتني ري كم قلنا خلي يحيزوه أتقوين يروتي ناي مينستر فاينانس سلازتي أب كابينة منستراتن قالن تشالنج خو بروح خلص أنت خوين دي أسورو نخلوت حاسبكم تباهي لهم ناتا أسورو خلص برهانة قن عملوا أب كابينة ناتا أومو خلون إسياسي أسورو كينا آخر بيكي الفلت تا وديبو نلوتي نقلد بالنقر أي بس حن نيرو برهانس نبينو تراي تشالنجز قبر نيرو بر بنات بحر خاء بسبات وديبو قال سرح زخيل وي انك أزغ سب كوينيش معنا ناتي ريسي قاقه هرل خيلي سلازي اتي إساس لو تخقبر خيلي الزبل تثبيت زنبورو كوينيش معني عبر السيطنة يتعنو أخناتا أب قمتاتينا ولا تمود أتا خما زخولو نابلو خلص نشتي تسفاق نزلات كوينيش معنا خكبهم نبايتو حتى تنيرو مرات بايتو هي ولا حدا تفازلو هيوت دلو بايتو يلا مالت مزحت باتاتيني سلازي تثبيتو كاب إساس مليو تسنققه أي مثلا إساس كاب بحريوس قلوتو تقبيلوس قمقيموس لو تخمس كم زي كإلكا أتوت متحفو تقشوا زلو بحرياتو كان لو تزخوني كونو سلازي زاسواي أنا تمتحف تتصحف كلاس اتناتو كنو تأمرات زنقران ناس مدلغو أنا بواغانيكم حسبي كل زي كمين يرو برهاني سلازي تسوز قرط قلق زي دي تساوعيت نزبي أتراغير اللو حق خيبالكو خي موت كما هاي ناس معنا نعي ناتي تنتاني بقى خاب حقيني نيوم موت يا تعرف هذا الله سلازي قال لنا قرقري فخيدا لني قلنا بجا خونا لني لوز قبرا بجا يخوي برهاني ترجع نخو ما كندي عمد صنيحو كندو عمد صنيحو ناي مسالم كون هي يا مالتنا مالتي مسيل كهم ويل كاتو ايم كاب يترح حتى ليتكم تحضر فلتي قنو سيلو تاسبونتي نفس قتلتي فتسيم جن ولا حنت مع التريفات كات حق ان سمعك هالكام حلافن ون عبي كبر الذهب مودا تاي بيقولون سيمبولي خمس زول كوخا نتا ابي ترى دل السرعات سوات يكون قتل لنا دلو كاركتر يزقتل كاركتر ناي امبيتينينت كاركتر ناي الشيلكا ترغيسكا ناي مخاد حدا سب دلاي ناي خغبركا ناي زي مفقات حدا بولح ابن تحز ابنتي
ስለዚህ እዛ ካራክተር እዚኣ እዩ ዝቐትል ዘሎ እምበር ሰባት ኣይኮነን ዝቐትል ዘሎ ኢሳያስ ኣተሓሳስባ እዩ ዝቐትል ዘሎ ሓደ ባህሊ ናይ እምቢተኝነት ናይ ተቃውሞ ናይ መሰለይ ናይ ምባል እዩ ዝቐትል ዘሎ ሰብ ብርሃነ በዚ ክረአ ከሎ መዋዳድርቲ ዘይብሉ ሲምቦል እዩ ብዙሕ ቤት ትምህርቲ ፅርግያታት ክንደይ ዩኒቨርሲታት ብሽሙ ክፅዋዕ ደስ ይብለኒ መፃ ወለዶ ብከምኡ ክዝክሮ ኣብቲ ምእሳሩን ከምቶም ካልኦት ብዙሓት ብፖለቲካ ኮነ ብእምነት ኮነ ተኣሲሮም ስድሮኦም ከይበፅሕዎም ንስድሮኦም ከይርኡ ካብ ስድሮኦም ሰላምታን ምግብን ካልእ ነገራትን ከይረኽቡን ተኸልኪሎም ነይሮም ናይ ብርሃነ ብርሀ እውን ተመሳሳሊ ነይሩ ኣብዚ ጉዳይ እዚ ፍሉይነት ናይ ናቱ እምበኣር ምስ ሞተ ብሂወት ምስ ሓለፈ ንስድርኡ ተነጊሮም ካብቲ ዝነበሩ ሕክምናዊ ቤት ማእሰርቲ ክወስድዎን ክቕበርን ተፈቒዱሉ بعد 22 نحاسخ ተፈቒዱሉ ተቐቢሩ ማለት እዩ ኣብ ማህበር ሓርበኛታት ከምቲ ናይ ቀረባ ቤተሰቡ ዝገለፅዎ ከዓ ብዙሕ ብኣሽሓት ዝቁፀሩ ፈተውትን ፈለጡን ቤተሰብን ብክብሪ ቀቢሮሞ በዚ ከዓ ሕጉሳት ምዃኖም ስድራ ቤት ናቱ ገልፁ እንታይ ክኸውን ይኽእል ኣብቲ ማእሰርቲ ናይ ማእሰርቱ ግዜ ስድርኡ ክበፅሕዎ ዘይተፈቕደ ኣብቲ ሞት ምስ መፀ ክፅውዑ ስድርኡን ነብሲ ክወስዱን ክቕበርን ተፈቒዱሉ እዚ ከዓ ካትዕ ይኸውን እዩ ምስቶም ካልኦት ከምኡ ስለዘይተለምደ ማለት ንምንታይ ከምኡ ገይሩሉ ወይ ንምንታይ ከምኡ ዕድል ረኺቡ ስድራ ቤትን ንሱ ናይ ኮንኩ ዝብል ዘለኹ ግን ዘይተለምደ ነገር ስለ ዝኾነ ስለምንታይ ይመስለክ ንስኺ ከምኡ ተገይሩ ኣብ ብርሃነ ብርሀ ኣብ ብርሃነ ብርሀ እኮ ኣብዚኣ ናይ ቀብሪ ጥራይ ኣይኮነትን ኣብ ካቢኔት ተቢዒ ክቋወም ከለኹ እንተ ኮይኑ ተኣሰረ ብዙሕ ነገራት ኣሎ ብርሃነ ቻሌንጅ ክገብሮ ዝፀንሐ ነቲ መንግስቲ ግን ደይቀበፅዎ ናተይ ትንታነ ሂበሉ የቕንዕኹም ጌጋ ብዙሕ ርሕቀት ኣይከይድን እዩ ንበይኑ ዝገብሮ ነገር ከዓ የለን ትብል እያ ናተይ መልሲ መንግስቲ ከዓ ናቱ ምክንያት ህሉ ኸውን እቲ ቀብሪ ስለምንታይ ኣፍቂዶምሉ እዚ ስርዓት ዋላ ሓንቲ መምዘኒ ክትበሉ ይትኽእል ኢኻ ከምዚ ስለ ዝኾነ እያ ክትብሎ ይትኽእል ኢኻ ግን እስካዕ መወዳእታ ዓቕሎም ድውድእ ወይ ዘይከውን ነገር ንብርሃነ እውን እኮ ናተይ ግምት ክነግረካ ሕጂ እውን ጌጋ ኮንኩንዕ ብርሃነ እውን እኮ በይኑ ክዛረብ ከምቲ ዝተዛረቦ ዋላ ኣንፃር ኢሳያስ ታቤሎ ሒዙ ተዝወፅእ ሓንቲ ይንበልዎን ኢለ ሓስባ ናተይ ትንታነ ከም ንብርሃነ ሰሚዖም ካልኦት ከይወፅኡ ጥራዮም ኣሲሮም ንብርሃነ ሪኦም ኣሃ ድሕሪ ብርሃነ ተዛሪቡ ዝግደፍ ኮይኑስ ንሕና ከዓ እምበር ክንዛረብ ንኽእል ኢና ኢሎም ካልኦት ኣድማዕቲ ሰባት ካልኦት ወደብቲ ሰባት ካልኦት ነዊሕ ክኸዱ ዝኽእሉ ሰባት ጀሚሮም ክውድኡ ዝኽእሉ ሰባት ብዕድመ ይኹን ብኤነርጂ ብኮኔክሽን ብኩሉ ነገር ንኸይመፁ ጥራዮም ብርሃነ ኣብ ቤት ማእሰርቲ እትዮሞ ስለዚ መቃብር ምባሎምሲ ምስቲ ቅድሚኡ ዕሽሽ ኢሎሞ ዝፀንሑ ኣብ ካቢነ ሚኒስትራት ይኹን ኣብ ገለ ብርሃነ ክቃወሞ ዝፀንሐ ነቲ መንግስቲ ብዙሕ ትርጉም ዝውሃቦ ኣይኮነን ንዓይ ፖለቲካሊ ከምዚ መቃብር ሓርበኛታት ስኢልካ መዛረቢ ስለትኸውን ናላሽ ነዚኣ ኣፍ ንምዕፃው ዶ ክኸውን ትኽእል ኢለ ግምት ከምዚ ዝበልኩካ ግን ኣነ ዋላ ክገድፎ ክማ ንኽእሉ ነይሮም ንካልኦት ሕማቅ ኣብነት ንከይኮን ተባሂሉ ጥራይ ተኣሲሩ ብርሃነ ናተይ ትንታነ ከምኡ እዩ ተረድየኪ ካብዚ ከምቲ ኣቐዳማይ ምልክት ገልፂ ፀናሕኪ እቲ ካራክተር መቕታል እዩ ክትብል ፀኒሕኪ እቲ ህዝቢ ኤርትራ ክሪኦ ዝደልን ስርዓትካ ክሪኦ ዘይደልን ካራክተር ኣሎ ንሓቂ ዝማጎት ክውድብ ዝኽእል ብዛዕባ እቲ ዘሎ ሽግር ሓላፍነት ወሲዱ ሂወቱ እውን ኣሕሊፉ ክህብ ዝኽእል ክውስኩስ ዝኽእል ዓይነት ካራክተር ወይ ዓይነት ጠባይ ክህሉ ኣይድለን እዩ ክትብል ፀኒሕኪ ፍላጥ ክኸውን ይኽእል ብዘይፍላጥ ብምስትውዓል ክኸውን ይኽእል ብዘይምስትውዓል እቲ ህዝቢ ኣይሰዓቦን ስርዓት ዝደለዮ ኮይኑ ህዝቢ ዝደለዮ ኣይኮነን ኮይኑ ዘሎ ምናልባት ህዝቢ ዝደለዮ ኣይኮነን ንብል ዘለና ፍትሕን ዲሞክራሲ ይደሊ ወይ ይግብኦ ስለንብል እምበር ምናልባት እውን ካልእ ድሌት ክህሉ ይኽእል እዩ ክሳብ ተፀኒዑ ዝብፃሕ ማለት እዩ ተዘይኮይኑ ካብ ውሽጢ ኤርትራ ዝስማዕ ብዙሕ ነገር ስለዝኾነ ሕጂ እሱ ገይሩ ኸ እንታይ እዩ እቲ ናይቲ ስርዓት ካብ ስልጣን ዝፀንሕ ክትብል ንኽእል ኢና ኪንኡ እንታይ እዩ መክሰቡ መን ማለት እዩ እቲ ስርዓት ነቲ ካራክተር ምጥፍኡ ወይ እቲ ካራክተር ካብቲ ህላወ ምህሳሱ ኪኖቲ ኣብ ስልጣን ምፅናሕ ካልእስ እንታይ ይረብሑ ነቲ ህዝቢ ምጥቋስ ነቲ ዝሓስብ ምጥቋስ ነቲ ዋላ ንመፃእ እውን ኩሉ ነገር ምጥፋእ ዶ ይኸውን ዋላስ ኣብ ስልጣን ክፀንሕ ንሱ ጥራሕ
نايدا خونا ديكتاتور قدام علامة سلطان ما تصالح سلطان مش حاسكا جنزب تحز كل نجار تحز مالتي على سيتي ناي كلهم أب سلطان موز ولا بزعدهون ولا أب أوروبا علامة مشان أنا حاليا ما سلطان أي موز سلطان تلك كل نجار على بس كله بدحري سلطان تلك دللا كاتجبر هلا حلم اللودو أنت الكاني كل سلطان تأساسري بزات كه تقف تدلي ناي إرتراح ንምንታይ تنسكت ዝሕቶ ዘምፀልክ ዘለኹ ብመሰረቱ ፀላኢና ህዝቢ ኤርትራ ተባሂሉ ይግለፅ እዩ ብመሰረቱ ንህዝቢ ኤርትራ ክፅንት ወይ ከዓ ኩሉ ነገሩ ከጥፍእ ዝመፀ እዩ ይበሃል እዩ ሕጂ እቲ ኣብ ስልጣን ምፅናሕን ንህዝቢ ኤርትራ ብመደብ ኮነ ኢልካ ክትፅንቶ ኩሉ ነገሩ ክተጥፍኦ ኩሉ ነገሩ ክደቕሶ ምባልን ዝቀራረብ ግን ከዓ ፍልልይ ዘለዎ ኮይኑ ስለ ዝረኽቦ እየ ዝሓትት ዘለኹ እወ እንታይ መሲልካ ህዝቢ ኤርትራ ኦኬ ሕጂ እውን ትንትን ንኽእል ኢና እተን ገለገለ ዘሎ ሓቅታት ኣላጊብና ኣብ ኤርትራ ዘሎ ስርዓት ንህዝቢ ኤርትራ ይሓልየሉ ኢሉ ዝሓስብ እንተልዩ ኣነ ይረዳእንን ቀዳማይ ፀላእ ህዝቢ ኤርትራ እቲ ኤርትራ ዘሎ ስርዓት እዩ እዚ ዘወላውሉ የብሉን ኣብ ኤርትራ ዘሎ ስርዓት ንኤርትራዊ ረብሓ ዝሓሊ ነይሩ እንተዝኸውን ቀዳምነት ንኤርትራውያን ይክሓልየሎም ዘሎ ኤርትራውያን ስድራ ቤታት እዚ ሕጂ ስለዚ ዓመታት ኣብ ዝገበርኩ ከምኡ ዘረቡ ዘሎ ኣብ ኤርትራ ከለኩ ዝተዛረብኩ እዩ ኤርትራውያን ስድራ ቤታት እናተዛረባ ብዛዕባ ኤርትራዊ ሃገራዊ ድሕነት ክትዛረብ ኣይትኽእልን ኢኻ ኣብ ስድራ ቤት እያ መጀመርያ ክድሕን ዘለዋ ስድራ ቤት ምስ ደሓነ ከባቢ ምስ ደሓነ ዓድታት ምስ ደሓነ ሃገር ትድሕን ስድራ ቤታት እናተበተና ዓድታት እናተደምሰሳ ኣብ ኤርትራ ዘሎ ስርዓት ንህዝቢ ኤርትራ ይሓሊ እዩ ኢልካ ክትዛረብ ላግፂ ንዓይ ስለዚ ኣብ ኤርትራ ዘሎ ስርዓት ስልጣኑ ጥራይ ኣይኮነን ዘገድሶ እቲ ኤርትራውኒሕ ኤርትራዊ ዝብል ሓቦ ዘለዎ ሰብ ክጠፍእ ይደልዩ ኤርትራ ተሃሉ ዘየገድሶ ረብሑ ጥራይ ዘገድሶ ዓይነት ሰብ እንተዝኽእል ሸይጡ ክልውጥ ክቐምፅእ ዝኽእል ነይሩ ትኾኑ ኢምፖርት ክገብር ዝኽእል ነይሩ ተዝኸውን ንሙሉ ህዝቢ ኤርትራ ውፅኢ ብከምዚኦም ዓይነት ሰባት ንተክኦ ከምኡ ኢኻ ዝገብር ዘሎ ሕጂ እቲ ኤርትራዊ ዝብል ኤርትራዊ ረብሓ ከቐድም ዝደሊ ሰብ ዋላ ተጋዳላይ በሎ ወይ ተጋዲለ ዝብል ታሪክ ኣለኒ ዝብል ዓዲ ኣለኒ ዝብል መንነት ኣለኒ ዝብል ፀላእ ናይ ህዝቢ ኤርትራ ዘሎ ስርዓት እዩ ረብሓ ዘገድሶ ምእንቲ ረብሑኡስ ኤርትራ ተሃሉ ዘየገድሶ ኤርትራዊ ይሃሉ ኣይሃሉ ዘየገድሶ ዓይነት ሰባት ይክምልኦ ዝደሊ እዚኦም ካብ ዝተፈላለዩ ሰባት ከምፅኦም ክእል እዩ ከምኦም ዓይነት ሰባት ኢኻ ዝምልምል ዘሎ ሕጂ ምልምል ጥራይ ዘይኮነ ከምኡ እንተኮይንካ ጥራይ ኣብ ኤርትራ ከም ትነብር እንተደኣ ንሓደ ርብዒ ዘመን ከምኡ ሰሪሕሉ ወለዶ ቀይርካ ኣለካ ማለት እኳ በቃ ሽዑ ኩሉ ነገር ትገብር ማለት እዩ ድላይካ ትገብሮ ዘሎ ሰብ ስለዚ ሕጂ ኤርትራ ዘሎ ሰብሲ ዘይዛረብ ዘይቃወም ኤርትራ ተሃሉ ኣይተህሉ ናይ ኤርትራ ረብሓ ኣበይ ዘሎ ኣበይ ዘየለ ዘይመራመር ሓደ ሰብ ተይልካ ወይ ሓደ ጉጅለ ተይልካ ከም ቅቡል ዝወስዳ ተሓሳስባ ጥራይ ናይ ምምላእ ተሓሳስባ ኣሎ ስለዚ ወል ሓንቲ ዓይንኻ ከይተዓመትካ ክልተ ግዜ ሓሰብካ ኣብ ኤርትራ ዘሎ ስርዓት ረብሓ ኤርትራውያን ይሕሉ እዩ ዝብል እንተልዩ ኣነ ብጣዕሚ ገርመኒ ፀረ ኤርትራዊ ተሓሳስባ እዩ ኣብ ኤርትራ ዘሎ ስርዓት ፀረ ኤርትራዊ ረብሓ እዩ ፀረ ኤርትራዊ ስድራ ቤት እዩ ስድራ ቤታት ክባታተና ክፀንታን ቀዳማይ እጃሙ ዝወስድ ብኤርትራ ዘሎ ስርዓት እዩ ካልኦት ናይ ግዳም ፋክተር የለና ይብኒ ኣሎ ነናቶም ፐርሰንተጅ ይሕዙ ንሕና ከም ብዛዕት ውሽጢ ኢና ንዛረብ ዘለና ኣብ ውሽጢስ ኤርትራዊ ርግእ ኢሉ ክነብረሉ ዝኽእል ሃዋህው ክፈጥር ይኽእል ነይሩ ዶ ስርዓት እኽእልን ፈረቓን እዚ ስርዓት ክፈጥር ኣይከኣለን ኤርትራውያን ባዕልና ክንፈጥሮ ዕድል ምሃበና ባኒ የለን ኣብ ኤርትራ ባኑ ከምፅኡ ዝኽእሉ መዓት ሃብታማት ኤርትራውያን ኣብ ኣፍሪቃ ተዘሪኦም ኣሎ ስለዚ እንታይ ኢኻ ክትብል ብካልእ ተሓሳስባ ከይቃወሞ ጥራይ ድዩ እቲ ሰብ ዝደሊ ዘሎ እንታይ ክገብር ስለ ዝደልየ ማለት እንድሕር ፅቡቅ ኢሳያስ ከምዚ ኢሉ እናገበረ ከሎ ማለት ዘሎ ስርዓት ማለት ኢሳያስ ክብል ከለኹ ካልእ ንውክሎ ሰብ ስለዘየለ እዩ ከምዚ እናገበሮ ከማን ክሳብ ሕጂ ሙሉእ ካብ ልቡ ይሓ ክኾን ምሽ ከም ዝነብር መባእታዊ ከም ሶማልያ ከም ጅቡቲ ከም ኢትዮጵያ ከም ገለ ከም ቤዚክ ኒድስ ዘይበካ ኣለዎተን መባእታዊ ክነብረለ ዝኽእል ስድራ ከይተበተነት እንተ ዝገብረሉ ሰብ እንታይ ምገበረ ወላ ሓንቲ ዝትንክፎ ይምተረፈ ስለዚ
نتي سرعته ترأيو نتي سلطانه ترأيو دكالاخل أي مثلا أنا صراحة نقول بزح جبتات كمس خيدي بزح مصنعت غير كخزرب له زلو ነገር አሎ ግን በታ ነፍስ ወከፍ አጋጢማህና ዘላት ንሪኣ ከለና ነፍስ ወከፍ ኤርትራ ውስጥ ዝራ አጋጢማቶ ዘሎ ከሪኣ ዘሎ ኣብ ኤርትራ ዘሎ ስርዓት ፀረ ኤርትራውነት እዩ ፀረ ኤርትራዊ ስድራ እዩ ፀረ ኤርትራዊት ዓዲ እዩ ፀረ ኤርትራዊ መንነት እዩ ናተይ ርእቶስ እዩ ተረዲእክ ናብ ናይ መጨረሻ ገጽና ንኸይድ ኣለና ኣብቲ ናይ ሚኒስተር ፋይናንስ ነበር ኣቶ ብርሃነ ብርሀ ትብልዮ ገለ እንድሕር ኣሎ ዘይሓተትኩኺ ወይ እዚኣ ሰባት እንተሰምዕዋ ፅቡቃት እያ ትብልያ ተካፍልያ ንጥብ እንተላ ዕድል ክበክየ እንድሕር ዘይኮይኑ ቁሩብ ዝኽርን ቁሩብ ርእቶን ናይ ፅንዓት ይሃብኩም መልእኽትን እውን ነይሩ እቲ ንገብሮ ዘለና መደብ ፍሉይ ነገር ኣይኮነን ከም ዝበልክዮ ብዛዕባ እቲ መፅሓፍቱ ብዛዕባ እቲ ዳሕረዋይ ናይ ሂወቱ ዘመን ዝነበሮ መፅናዕቲ ጌርካ ዝያዳ ክብርበርን ክፍለጥን ዝግብኦ ኮይኑ ይስማዓኒ ኣብ መፅሓፍቱ ብዙሓት ሰባት ዝተፈላለየ ርእቶ ስለ ዝህቡ ንስኹም ከምኡ ለክ ርእቶ ሕጂ እሱ ንግዜ ንገድፎ ኮይኑ ይስማዓኒ ሕጂ ግን እቲ ናቱ ጠባይ እቲ ናቱ ካራክተር እቲ ናቱ ናይ ገድሊ ሂወትን ኣበርክቶን ንክብርን ንስድራ ቤትካ ፅንዓት ሃብኩምን ዝመልእኽቱ እዩ ናትና መደብ እሞኒ ብዛዕባ ትብልዮ ነገር እንድሕር ኣሎ ክሰምዓክ ተዘይኮይኑ ናብ ናይ መጨረሽታ ሓንቲ ሕቶ ገለ ክንውስኽ ንወዲና ብኹም እሺ ኣነ ብታ ብዛዕባ ብርሃነ ብዙሕ ክፅናዕ ዝግብኦ ነገር ኣሎ በኸሊቴ ብርሃነ ተባዕ ጥራይ ዝገልፆ ቃላት ኣይኮነን ልዕሊ ተባዓት ዝኸይድ በቃ ዝሓሰባ ዝገብር ሰብ እዩ ኣብ ሞይኡ እውን ቶም ማዕሪኡ ክኢላታት ዝምስክርሉ ክኢላ እዩ ብጣዕሚ ክኢላ እዩ ኣድማዒ እዩ ከም ሰብ ስራሕ ንፉዕ እዩ ፅቡቅ ብዛዕባ ውልቃዊ ባህሪቱ ከነዛረባ ይንኽእል ኢና እንታይ ይብል ግን መሲልካ በዓል ብርሃነስ ነዚ ንእሽተይ ወለዶ እንታይ ክብሎ ደሊ ኣብ ሓጎታት እዮም ማለት እዩ ዞም ሕጂ ንኣይሹ ንሰምዖም ዘለና ብርሃነስ ኣብ ሓጎም ክኾን ይኽእል እዩ ብዕድመ ማሂሩ ሓንቲ ሕቶ ግድሉ ክፈትሕ ንገድሊ ከይዱ ብርሃነ ኤርትራ ከም ኩሎም ግዝኣት ነፃ ክትከውን ዝግብኣ ነፃ ኣይኮነትን ንውረር ነርና ንቐተል ነርና ብገዛእቲ ኢትዮጵያ ነዚኣ ክብድህ ይወፅኡ ንገድሊ ምቾቱ ትምህርቱ ገሊኡ ገዲፉ ዋጋ ከፊሉ ከም ኩሎም ቶም ኣብ ገድሊ ኤርትራ ዝነበሩ ክኢላታት ማለት እዩ ሓደ ካብኦም ይብርሃነ ክኢላታት ምሁራት ኣብ ኤርትራ ኣብ ሰውራ ኤርትራ ቅድሚ 50 60 ዓመት 40 ዓመት 30 ዓመት 30 ዓመት ዋጋ ዜና ፅነት እዩ ዝኸፈልዎ ዋጋ ቀሊል ኣይኮነን ብርሃነ ሓደ ካብኦም እዩ ነቲ ገድሊ ምስ ኩሉ ገፈጥ መፈጡ ተፃዋዊሮም እዮም ክሳብ ዝበፂሖም ክንደይ ክህብትሙ ክንደይ ናይ ምህብታም ክንደይ ናይ ካልእ ኣግየር ዝኾነ ናብራ ክነብሩ እናኽኣሉ ካብ ወፃኢ ገዲፎም ተሰሊፎም ሓደ ካብኦም እዩ ብርሃነ ስለዚ ኣነ ቶም ንኣሽቱ ወለዶ ትገልስ ከም በዓል ብርሃነ ዝኣመሰሉ ሊቃውንቲ ዝነበርዎ ኣሽሓት ሊቃውንቲ ዋጋ ከም ዝኸፈልሉ ኩሉ ነገሮም ዝሃብዎ ሰባት ከም ዝነበሩ ክነግሮ ደሊ ስለዚ እቲ ሕጂ እውን ዘለና ብድሆታት ንዕኡ ዝበቅዕ ዋጋ ስለ ዘይከፈልና ኢና እቲ ኣብ ኤርትራ ዘሎ ስርዓት ከም ድላይ እዩ ዝኸይድ ዘሎ ስለዚ ኩሉ ነገሮም ዋጋ ዝኸፈሉ ሰባት ከም በዓል ብርሃነ ግን ነቲ ኤርትራ ካብ መግዛእቲ ውፅኦሞ ሕጂ ከዓ ኩሉ ነገርና እንተሂብናዮ ጥራይ እዩ እቲ ኣብ ኤርትራ ዘሎ ስርዓት ክእለ ዝኽእል ስለዚ እቲ ታሪክ ናይ ኣባ ሓጎታቶም ታሪክ ናይ ኣቦታቶም ፅን ኢሎም ተሰምዕዎ እሞ ካብ ሂወቱ ሓደ ሰብ ውልቀ ሰብ ክንደይ ዋጋ ከፊሉ ንካልኦ ትብል ሕጂ ብርሃነ ናይዚኣ መቐፀልታ እዩ መወዳእታ ከዓ እታ ሂወቱ ስጋብ ተሓልፍ ከዓኒ ካልእ ሰብ ዘይገበራ ክገብር ፈቲኑ ማለት እዩ ካልእ ሰብ ዘይገበሮ ጌርካ ፍሉይ ማለት ኢካ ትሕተት ዘለካ ዝያዳ ብምግባር ኢካ ለውጢ ተምፅእ እሞ ዝያዳ ብምግባር ከዓ ሕጂ ዓድና ክነድሕን ክልምኖም ደሊ እቶም ንኣሽቱ ማለት እዩ እቶም ናይ ምግባር ዓቕሚ ዘለዎም ሰባት ተረዲኒ ኣብ መጨረሽታ ካብ መደባት ምፍናውን ካብዚ ሜድያን ጠፊእኽ እሞ ድሓን ዲኺ ወይ ድሓን ዲያ እናበሉ ዝሓትለው እንታይ ኣለኪ ትምልስሎም ተገላግልና ዓይካ ኣይና ንዓይ እውን ሰድለ እዮም ብዙሕ ቪድዮታት እናሰደዱ ነግሩን እዮም ይብርታዓካ ሂወት ሓደ ሓደ እዋን
بطعمي مجمر أنا كلهم توم أبيت أفيا أنت كان كيلكم تحطوني تصحفوا لي فلتوكم زي فلتوكم طعمي غني لي دولتي هابكم دخامي بقى دخام صراحة سلا صغيركم صراحة مسكيركم صراحة كبيرني سلا زغبدني حدا نجركو بدل نيرني مقنعتو نزي ميديا حيسكا عطعي قركا يتحزوني ها نتسرح كا ميسكا تقول أو كل تيود معاكو هاي كالكولنا بحدا أول سو بو مقنعتي علمينو أبتي غيركو صراح قرو فوكاس قبر سلا زدلو خياتي ميديا نحنا خاني معلت صغير سبنتايلو أبيتي بنتاي نتبير ترى انتاي دا قدسوم انتاي زبهالو لو خسمع لكا غزي يختبول لكا بزح تفلالي حسابات ناي سبات نكسمع لكا إتراوያን زقدسوم مار أستاذ كتنزارب سلا زلنا انتاي زقدسنا زلو قلي غزي زدلي سو كد معلاي كالكونا كل غزي المينو بحدا نقر فوكس كبرال نيلي سبريا معه بدمنت أنا انتهي أنا ودليو نجريو وعلي زعبيلون كمهارلون زدليو ويايو فعاد عم لحظة فاينو كمل سيح صبو ግን ብጣዕሚ ይቐኒየለ ድኻሚ በቃ ስራሕ በዚሕኒ ስራሕ ቀይረ ካልእ ምክንያት የብሉን እዚ ኣብ ክሪቲካል ግዜ ገለ ምዃኑ ቅሩብ ብዙሕ ሰብ ከም ምስ ርእቶ ተኣሳሰረ ገይሩ ዘቕርቦ ሰባት ኣሎ ፀገም የብለይን ሽሻይ ከምዚኣ ሓፃር ግዜ ኣቢልና እውን ኣብ ካልእ ኣርእስቲ ክንዛረብ ንኽእል ኢና ዘለና ርእቶ ካብ ምግላፅ ድሕሪ ኣይብልኒ ከምዚ ርእተይ ክህብ ዘይዘለኹ ዝተሓባእኩ ዝመስሎም ሰባት ሓደ ሓደ ዝፀሓፍለይ ነይሩ ከምኡ ይኮነ ርእተይ ንምዝራብ ብዙሕ ዝሰክፈኒ ይኮንኩን ሰብ ቀበሎ ይቀበሎ ናቲ ጉዳዩ ኣነ ግን እንታደኣምነላ ክዛረብ ፈቃደኛ እየ ማለት እዩ ነቶም በዘኽርና እዚኣ ዝረኣሕኪዋ ሰባት ናኹም ይኮነ ኣብ ትሕቲ ዝኾነ ይኹን ኩነታት ክብሎ ካብ ዝደሊ ክጠፍል ኣይደልን እየ ሰብ ይቀበሎ ይቀበሎ أنا بخفيت كنتات نعدل فولتي ناي سرحكي تعاقن تدرب بنتن المحجز حسبني قصرا كمان سريزنا يوز زيون معرفنا سرقنا نغيرنا يا سلازي أنا بدأ أني كنت ملسي خب عندي بتقسم عسل زلوا ومي تحطوا أغري بالكي سلتي بتحتنان بأخبروت زملس كلنا أمسنكي كالك زيز تفعل لي زعبا نسدرا از من شو ممكن دقي مصنعت هابكم كلهم دلي نسدرا برهان برهي دقو أنت نفعتي كاب ناي سوا تمرقت قالوا رئني ربي دي حد أوان كمولو تناي سوا بكل نت قدامي توزيع كمولو معسكر كشلم ريا يالله تم قالوا أسراسي عبون كونو تصفى قبر الماسكم تطلق خصنعات هابكي حدا جيبنا حدا تبع حدا سوار مقوح تا ملحسة قبرت سنسلة زبتخي ولاد لكم بابهم تفرع لكم بزعو زحشي مصحف ካልእ ሰባት እውን ብካልእ ኩርናዕሪኦም ዝፅሕፉ ሰባት ወይ ዝመራመሩ ሰባት ክረክብ ተስፋ ገብር መጻኢት ኤርትራ ከዓ ንበዓል ብርሃነ ትኸውን ሕዙእ ቦታ እንተዓንተይ ዘልክዎ ቤት ትምህርታት ድዩ ፅርግያታት ድዩ ካልእ ድዩ ክንነግረሉ ኣብዚኣ ሕጂ ብዙሕ ክትዕ ሰማዕ ኣለኹ ብዚ ናይ ኤርትራውያን ሽሻይ ምስ በልካንስ ብዛዕባኡ እንታይ ተባሂሉ ይለገለገለ ክሰምዕ ፈቲነ ነይሮሞ ኣልማማ ብሓደ ጀንቢለ እቲኻ ናይ ሙንጃል ባህር ኣሎ ብርሃነ ከም ኩሉ ሰብ ፅቡቅ ኣወንታ ኣለዎ ዘይፅቡቅ ኣወንታ ኣለዎ ክሳብታ ሕልፈት እድሚኡ ከዓኒ ንኤርትራ ሃገሩ ሰሪሑ ትቁኑዕ ዝብሎ ንኤርትራ ከዓ ኣበርኪቱ እዩ እሞ ማለት ውፁእ ሰብ ዝበሃል ክንፅበ ይብልና ኩሉ ሰብ ዋላ እዚ ሕጂ ብዚ ተቃውሞ ዶ ፍትሒ ንብል ዘለና እውን መዓት ኣብልታን ኣውንታን ኣለና እሞ እዚ ዓይነት እዚ እንተተራእየ ደስ ብለኒ ብርሃነ ግን በቃ ከም ዝበልኩካ ከም ብርሃነ ዓይነት ካልኦት ወደብትን ኣተሓባበርትን ኤነርጂ ዘለዎም ንኣሽቱ ክንርኢ ጀሚሮም ዝፍፅሙ ኣብ ኤርትራ ዘሎ ገፈጥ ዝኣልዩልና ሰባት ክንረክብካ ትምኒተይ እዩ ይቀኒለይ ሽሻይ ፅቡቅ ኣነ እውን ስለ ግዜኺ ስለቲ ዝኽርኺ ዘከፈልክና ክብረታ ሃብኪ ኣመስግነኪ ንስድራ ቤት ፅንዓተ ሃብ ንስውእ ኣርበኛ ብርሃነ ብርሃውን ንግስቲ ማይ ዋርሶ ስለዚ ኣነ ወዲ ኣለኹ ሰላም ምሸት ንዓኺ ወይ ሰላም መዓልቲ ቴንክ ዩ ሽሼ ኦኬ